ዛር ምንድነው? ርዕሳችን እስቲ ይሄ ቢሆን ይመረጣል። ዛር ምንድነው? ምንድነው ዛር? ቆሌ ምንድነው? ውቃቢ ምንድነው? ከመጽሐፍ ቅዱስ አንጻር እነዚህ መንፈሶች ምንድን ናቸው? በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዛር እንታይ እዩ? ብኸመይ ከ ናብ ውሽጢ ሰብ ይኣቱ? ዛር እንታይ እዩ? ቆለ እንታይ እዩ? ውቃበ ኸ እንታይ እዩ? ብመንፅር መጽሓፍ ቅዱስ እዚኦም መናፍስቲ እንታይ እዮም? ዛር ማለት ካብ ቤተሰብ ናብ ቤተሰብ እናተሰጋገረ ዝመጽእ መንፈስ እዩ። ዛር ቅድሚ ምባሉ ግን ብሰለስተ መንገዲ ናባና ይኣቱ። ቀዳማይ ዝኣትወሉ መንገዲ ኣምልኾ ብምሃብ፣ ዕምባባ ብምንጻግ፣ ዝብተን ነገራት ብምንስናስ፣ ቡን ብምፍላሕ፣ ናይ ኣቦይ ኣደይ ውቃበ እንዳተባህለ ኣብ ዝምለኸሉ ጊዜ ይኣቱ። ካልኣይ መንገዲ ናብ እንዳ ጠንቋልቲ ብምኻድ፣ ናብ ስራይ ዝሰርሕ ደብተራ ብምኻድ፣ ሽዑ ከም ዝግበር እዚ ብላዕ እዚ ቀበር ምስ ተባህለካ ይኣቱ። ምስኣተወ ኸዓ ሓደ ሓደ ልምድታት የለማምድ። ካብዞም ልምድታት መሰረታዊ ጠባይ ሓደ ነቲ ዝለመዶ ኣመል ክገብሮ ክደሊ ከሎ ንኣብነት ነገር ክኸውን ይኽእል፣ ተንኮል ክኸውን ይኽእል፣ ክፍኣት ክኸውን ይኽእል፣ ቅንዓት ክኸውን ይኽእል፣ ምንቀኝነት ክኸውን ይኽእል፣ ምግቡን ክኸውን ይኽእል። ወልፊ ይገብረልካ። ካብዚኦም ወልፍታት ንኣብነት ቡን ኣፍሊሕካ ዕምባባ ኣብ ዙርኡ ጌርካ ሰቲ ነስኒስካ ኣብዚ ሽሙ ክጽዋዕ እንከሎ ደስ ይብሎ። ከይፈለጥኩም ናይ ኣቦይ ናይ ኣደይ ውቃበ እንዳበልኩም ሽሙ ንክጽውዕዎ ይደፋፍእ። ድሕሪዚ እንታይ ይኸውን ማለት እዩ? ዛር ይኸውን። ዛር ማለት ናይ ዘርኢ ማለት እዩ። ናይ ዘርኢ መንፈስ ማለት እዩ። እዚ ናይ ዘርኢ መንፈስ ዘለዋ ኣደ ኣብ ትወልደሉ ጊዜ ኣብ ተቆልዓ ዓይነ ሓሳድ ኮይኑ ይውለድ። 2 ጊዜ ምጉዳእ እውን ኣሎ። 2 ጊዜ ምጉዳእ ማለት እንታይ ማለት እዩ? እቶም ዝዋስብዎ መናፍስቲ ብተመሳሳሊ ኩነታት መውስዎ ይገብሩ። ንኣብነት ኣብታ ሰበይቲ ዛር እንድሕራሎ ኣብቲ ወዲ እውን ዛር ይህሉ። እዞም ዛር ጓልን ወድን እንተኾይኖም ሓቢሮም ይዋሰቡ ወይ ይምርዓው። ስለዚ እቶም መናፍስቲ ይዋሰቡ፣ እቶም ሰባት ከዓ ይዋሰቡ። ኣብዚ እዋን ዝውለዱ ቆልዑ ምስቲ መንፈስ ሓቢሮም ይውለዱ። ክጥመቑ ከለዉ ሓቢሮም ይጥመቑ። ሓደ ጊዜ ተፈልዮም ይወፁ። ሓደ ጊዜ ከዓ እቲ ዝተማሳሰሉሉ ኩነታት ሓደ ገይሮም ሓቢሮም ይጥመቑ። እዚ ማለት ከዓ ንቤተ ክርስቲያን ወይ ንክርስትና ንኽለማመዱ ዕድል ይረኽቡ ማለት እዩ። ኣብ ኣቦና ኣደን ዘሎ ሓይሊ ብዝለመዶ መልክዕ ኣብ ልዕሊቶም ቆልዑ እውን በዚ መንገዲ ይለምድ ማለት እዩ። ቅዱስ ቁርባን ኣብ ዝወስድሉ ጊዜ ይወፅእ፣ ኣብ ካልእ ጊዜ ተመሊሱ ይኣቱ። ብድሕሪ እዚ ነታ ቤተሰብ ብዝተለማመዶ መልክዕ ፈተንኡ ይቕፅል እሞ ኣብ ካልእ ምናልባት ጊዜ ረኺብዎ ወይ ግዚኡ ኣኺሉ እንተተተሓይዙ ናይ ዘርእየ ይብል። ናይ ዘርእየ ክብል ከሎ ዛርየ ይብል። ዛርየ ማለቱ ከዓ ናይ ዘርኢ መንፈሴ ማለት እዩ። ስለዚ ነዚ ቤተሰብ ኢሎም ደሞ 3 4 5 ወለዶ ይበጽሕ። ሓቢሩ እንዳተቀዳደመ ናይ ምብራስ ሓይሊ ኣለዎ። 7 8 9 11 ወለዶ ስቂሉ ይኸይድ።
እዚ ክቆረጽ እንተኾይኑ ግን ናብ ናይ ክርስቶስ ስጋን ደምን ምስ ንቐርብ ጥራዩ ነዚ ናይ ዘርኢ መንፈስ ዝቆረጸሉ መንገዲ እዚዩ ኣብ ወንጌል ማርቆስ ምዕራፍ 9 እዚ ዓሌት እዚ ብዘይ ጾምን ጸሎትን ኣይወጽእን እዩ ይብል እዚ ቃል ዓሌት እዩ ዝብል ዝንቱ ዘመድ እዩ ወጽእ ዘእንበለ ጾም ወጸሎት ብዘይ ጸሎትን ጾምን እዚ ዓሌት ወይ እዚ ዘመድ ኣይወጽእን እዩ ስለዚ ጸሎትን ጾምን የድልዩ ማለት እዩ ነዚ ናይ ዘርኢ መንፈስ ካብ ውሽጢ ዘርእኻ ንምእላይ ክንድምንታይ ዝኣክል እዩ ተረዲእና ዘሎ ናይ ዘርኢ መንፈስ ከም ዘለና ክንድምንታይ ተረዲእና ኣሎ ማለት እዩ ናይ ዘርኢ መንፈስ ከም ዘለዉ ምልክታት ሓደ ነገራት ምፍላጥ የድሊ እንድሕር ኣሎ እንግዳዓና ኣብቲ ዘለዎ ቦታ ይኸብደና ብየማና ወይ ብጸጋምና ወይ ክልቲኡ ወገን ናይ እንግዳዓና ልክዕ ከም ዝተረገጽና ይጽዓነና እዚ ስራይ ኣይኮነን እዚ መብዛሕቲኡ ናይ ዘርኢ መንፈስ እዩ ኣብዚ ልክዕ ኩንታል ከም ዝተሸከምና ይኸብደና ካልኣይ ባህሪኡ ደጋጊሙ የንባሃቆካ ደጋጊሙ ዘንባሃቆካ ኣመልን ወልፍን ኣብ ህይወትካ ስለ ዝቐመጠ እዩ ገለገሊኦም ቡን ጥራይ ኣይኮኑን ነገር እውን ይውለፉ እዮም ነገር ምሕራቕ ምብስጫው ቀቀልጢፍካ ምቁጣዕ ዝኣመሰሉን ናይቲ መንፈስ ወልፍታት እዮም ምናልባት ከይተዛረቡ እንተውዒሎም የንባሃቆም ከይተቆጥዑ እንተውዒሎም ደጋጊሞም የንባሃቆም ዋላ ቡን ሰትዮም ደጋጊሞም የንባሃቆም እዚ ማለት ናይዚ ዛር ባህሪ ምስ ሰብነትና ተዋሂዱ ጥዕናኻ ከይተንከፈ ኣመልን ወልፍን ኮይኑ ናይ ነገርን ተንኮልን ወልፊ ኮይኑ ይቕመጥ ማለት እዩ ሓደ ሰባት ስራይ ብቐጥታ ዝስርዩናን ብምቀኝነት ኣብ ልዕሌና ዝለዓሉ ኣብ ውሽጦም ናይ ዛር መንፈስ ስለ ዘሎ ክፍኣት እንደዘይሰሪሖም ኣይዓግቡን እዮም ኣብ ልዕሌኻ ስራይ ከይገበሩ ክዳንካ ቆሪጾም እንዳጠንቆላይ ከይወሰዱ ኣይዓግቡን እዮም ስለምንታዮም ዘይዓግቡ እቲ መንፈስ ኣብ ውሽጢ ህይወቶም ንተንኮል ከም ግብሪ ገይሩ ስለ ዝሕዝ እዩ እሱ ንባዕሉ ግብሪ እዩ ምቀኝነት ግብሪ እዩ ክፍኣት ግብሪ እዩ ከምዚ እንድሕር ገይሮምሉ ሰብነቶም ወይ ጥዕንኦም ኣይሕመምን ኣይትንክፎምን እዩ ዕድሎም እውን ክፍት የብለሎም ንምንታይ ዝኸፍተሎም ግብሪ ስለ ዝኾነ ናትካ ህይወት ንተንኮልን ንግፍዕን እንተዘያውዒሎሞ ንዕኦም ኣይቀንዖምን እዩ ስለዚ ብቐጥታ ኣብ ልዕሌኻ ሓደጋ ይውርውሩ ናይ ዛር ውልድ ከምዚ ይገብሩ ካልእ ከዓ እዚ ናይ ዛር መንፈስ ኣመልን ወልፊ ፍሉይ ዝገብሮ ምብላዕ እዩ ምብላዕ ስቕ ኢልካ ምግፋጥ ምብላዕ ዝሰማማዓካ ይመስለካ ግን እቲ ዘሪ ዝበልዖ ጨጎራኻ ዝጥሕኖ ይመስለካ ግን እቲ መንፈስ ዝጥሕኖ ኣብ ውሽጥኻ ዘሎ ምብላዕ ምስታይ ቁማር ምጽዋት ገንዘብ ምብኻን ዕዳጋ ወፂኻ ብሰላም ዘይምምላስ ገንዘብ ወዲኻ ምምላስ ሕብሪ ዝበጽሖ ጨርቂ ምግዛእ ወይ ደሚቕ ቀይሕ ደም ዝመስል ክዳን ምግዛእ ወይ ቀይሕ ምፍታው ዝተፈለየ እድያት ዘለዎ ምግዛእ ደሚቕ ሕብሪ ዘለዎ ምግዛእ ከምዚኦምን ነዚኦምን ዝኣመሰሉ ብዘይፍቓድኩም እቲ ናይ ዛር መንፈስ ዝገብሮም ተግባራት እዮም ስለዚ እዚ ዓይነት ወገን ወይ ዓሌት ብዘይጾምን ብዘይጸሎትን ኣይወጽእን እዩ ደቂ ተባዕትዮ እንተኾይኖም እውን ብዝበለጸ ዝፍተንዎ መንገድታት ኣለዉ ደኺሞም ዜሮ ወይ ዋላ ሓደ ዘይብሎም ምግባር ንኸይሰርሑ የማናይ ኢዶም መሓዝ ዓይኖም መሓዝ ወይ ምግራድ ንቕድሚት ዝኸድሉ ናይ ኣካይድኦም ኩነታት ምዕጻው እዚኦም ናይ ዛር ምህላው ምልክታት እዮም ስለዚ በዚ ዓይነት ኩነታት ኢና ዝተጎዳእና እንደገና እዚ ናይ ዛር መንፈስ ምስጢራዊ ጠባያቱ ከዓ ናይ ምሕባእ ክእለቱ ኣዝዩ ዝረቐቐ እዩ ምስጢራዊ ባህርያቱ ብጣዕሚ ዝተረቐቐ ባህርያት ኣለዎ ናይ ምሕባእ ቀንዲ ቦትኡ ኣብ እንግዳዓን የማናይን ጸጋምን እንኳ እንተኾነ ኣብ ውሽጢ ልቢ ይሕባእ ኣብ ልብኻ ኮፍ ይብል እሞ ንልብኻ ይብትኖ ሓደ ግዜ ዝተፈላለዩ ፍርሓታት ኣብ ልብኻ ክነግሱ ይገብር ንኣብነት ሰብ ብጎንኻ ደው ዝበለ ይመስለካ
ቆሊሕ ምስ በልካ ዋላ ሓደ ሰብ የለን ኣብ እዝንኻ ይሕሸኽሽኽ እንተ ሕሸኽሸኸ ኣይርዳእካን ዝኾነ በርሚል ወይ ዝኾነ ዓበ ነገር ዝወደቀ ይመስለካ መብረቕ ዝወረደ ይመስለካ ኣብ ውሽጢ ገዛ ከዓ ይተሃራርም ማዕጾ ይሃርም ወይ ይኩሕኩሕ ዚንጎ ኮራሕራሕ የብል ኣብ ገዛ ማይ ከም ዝፈስስ ዘሎ ገይሩ የስማዓካ ተሲኻ ሰራቂ መጽኢልካ እንተ ኸድካ ዋላ ሓደ የለን እዚ ከዓ ናይ ዛር መናፍስቲ ኣብቲ ገዛን ኣብቲ ቤተሰብን ከም ዘለው ዘርኢ ምልክታት እዮም ካልእ ካብ ናይ ዛር ክፉእ ጠባያት ገንዘብ እንተቐሚጥካ ዝተሓባኣሉ ወይ ዝተቐመጠሉ ቦታ ስለ ዝፈልጦ ይወስዶ ንሰላብን ንማርተኛታትን ኣሕሊፉ ይህበካ ኣብ ውሽጥኻ ኮይኑ ከዓ ሕሳብካ የጥፋልካ ንኣብነት 500 800 900 2,000 ገንዘብ ኣለኒ ንበል ነዚ ኣለኒ ትብሎ ገንዘብ ብኸመይ መንገዲ ከም ዘጥፈአን ብኸመይ መንገዲ ከም ዝውድአን ከይፈለጥካ መዚዙ የጥፍኦ ካብ ውሽጢ ሕልናኻ የጥፍኦ ካብ ሕልናኻ ምስ ኣጥፍኦ ከዓ ንኻልእ ኣምፅእ ንዝበሎ ሰብ ይህቦ ነቲ ዝለኣኸልካ ኣሕሊፉ ይህበካ ናይ ዛር መንፈስ እቲ ዝኸፍአ ሓደጉኡ ከዓ ሓጋዚ ይደሊ ቡዳ ሰላቢ ማርቶኛ ኣስማተኛ ምስ ክፉኣት ሰባት የራኽበካ ምስ ሕማቕ ዓመል ዘለዎም ወልፊ ዘለዎም የራኽበካ ዘገርም እዩ ኣይገርምን ምስ ደሓን ዝኾነ ሰብ ንኸይትራኸብ እዩ ዝጥንቀቕ ብጣዕሚ ጥንቃቕ ዝገብር ምስ ከሓዲ ምስ ተንኮለኛ ምስ ምንቀኛ ምስ ወረኛ ግን የራኽበካ ናይ መንፈስ ሓድነት እዩ ናይ መንፈስ ሓድነት ማለት ምስቲ መንፈስ ዝነብር ሕብረት እዩ እዚ ማለት ከዓ ናይዚ ናይ ዛር መንፈስ ህላዌ ሳይንስ ዘመናዊ ትምህርቲ ፍልጠት ናይ ዩኒቨርሲቲ ተቋማት ዶክተሬት ፕሮፌሰራት ከምኡውን ካልእ ሞያ ነዚ መንፈስ ኣይእግዶን እዩ ምምሃር ካሊፎርኒያ ዩኒቨርሲቲ ምእታው ወይ እውን ኣብዚ ናይ ጣልያን እቲ ዝዓበየ ዩኒቨርሲቲ ምእታው ነዚ መንፈስ ኣይእግዶን እዩ ሰባት ብሞዮኦም ብፍልጠውቶምን ዝከላኸልዎ ሓይሊ ኣይኮነን ኣብ ወንጌል ማርቆስ ምዕራፍ 9 እዚ ዓሌት እዚ ብዘይ ጾምን ጸሎትን ኣይወፅእን እዩ ይብል ጾምን ጸሎትን ንኽትግብሮም ከዓ እምነት የድሊ እዞም ኢሉሚናቲ ስኬል ኤንድ ቦን ባፎሚት ዝበሃሉ ዓለም ለኻዊ ናይ ሰይጣን ተቋማት ብዝተፈላለየ ስልታዊ ኣካይዳ ካብ ዩኒቨርሲቲ ጀሚሮም ክሳብቲ ዝተሓተ ቤት ትምህርቲ ኢዶም ኣሎ ኩሉ ኢዶም ኣትወዩ ካብቲ ሕጊ ዘውፅአ ጀሚርካ ክሳብ ሕጊ ናይ ፍትሒ ኢዶም ኣለዎ ኢዶም ዘይብሉ ወላ ሓደ ነገር የለን ሓደ ናይ ትምህርቲ ካሪክሎሞም እንጥቀሞ ብናቶም ኣተሓሳስባን መንፈስ እዩ ስለዚ ተምሃሮ ናብ ዝኾነ ቤት ትምህርቲ ክኸዱ ከለዉ በዚ መንፈስ ተለኸፉ ብቐሊሉ ይረኽቡ ማለት እዩ ሎሚ ኣብ ሙሉእ ዓለም ዘለው ናይ ዩኒቨርሲቲ ተቋም ንጹህ ሕልና ሒዞም ዝወፁ ቆልዑ ካብ ብዙሓት ኣሽሓት 5 6 7 እንትኾኑ እዮም ንሳቶም ከማን ዕድል ተገይሮም ኣብዚ ዘመን እዚ እቲ ዝዓበየ ሓደጋ ቤት ትምህርቲ ኮይኖም ኣለው ንስኻትኩም ከዓ ንግሆን ምሸትን ናይ ጸሎት ቦታ እንተ ዘይብልኩም ቆልዑ በዚ መንፈስ ተለኺፎም ይወፁ ነዚ ከዓ ዝተቀነባበረ ኣካይዳ ኣለዎም ኣብዘን ምዕራባውያን ሃገራት ወለዶ ንምጥፋእ ዝጥቀሙሉ ዝዓበየ ኣካይዳ ካብ ውሽጢ ናይቲ ትምህርቲ ተቋም ዝተፈላለየ ጠባያት ሒዞም ንኽወፁ ምግባር እዩ ስለዚ ናይ ዛር መንፈስ ዝረቐቐ ኣካይዳ ዝተኸተለ እዩ ብኻልእ ከዓ ናይቲ ዘሎ ጊዜ መንፈስ ይኽተል ናይ ቀደም ኣዴታት ብንኡሽተይ ነገር ይሓባብልኦ እዚ ዘመናዊ ትውልድ ከዓ ብፋሽን ይሓባብሎ በኣካዳድናና ይዓግብ ሕጂ ንኣብነት ዛር ሰብኣይ ኣሎ ዓይን ሓሳድ ሰብኣይ ኣሎ ዕድል ኣልቦ ዝገብር ዛር ኣሎ ወለዶ ከልክል ዝተባሃለ ኣሎ እንደገና እዚ ዘመናዊ መንፈስ እንታይ እዩ ዝገብር ደቂ ኣንስትዮ ኣብ ዝሕዘሉ ግዜ በኣካዳድነአን ምኽንያት ዝተፈላለየ ባህርያት ይገልጽ ንኣብነት ሰብኣይ ከምተይ ተእቱ ይገብራሞ ባዕሉ ሰብኣይ ይኸውን
እዚህ ናይ ዛር መንፈስ ስልትታቱ ካብ ዝቀያይረሉ ቀዳማይን ቀንድን ሜላ ናይ አካዳድናና ባህርያት ኣብ ክልተ ንኸፍሎ። እቲ ቀዳማይ መንገዲ ዘመናዊ አካዳድና ዕራቅካ ዘርኢ ጨርቁ ዝደርበየ ዝዓበደ ዝመስል ክኸውን ከሎ እቲ ካልኣይ ናይ ቀደም አካዳድና ሕብሪ ዝበዝሖ ካብ ናይ መፍልሒ ቡን ጀሚሩ ክሳብ መምለኺ ክዳን ዝተፈለየ ጨርቂ ይኸውን ማለት እዩ። ንጉንበት ዝኽደን ካልእ እዩ፣ ንመስከረም ዝኽደን ካልእ እዩ፣ ዓመታዊ በዓል ዝኾነሉ ጊዜ ዝኽደን ከዓ ካልእ እዩ። ስለዚ ብኸምዚ ምቅያር እዚ መንፈስ ነቲ ጊዜን ነቲ ዘመንን ናይ ምምሳል ጠባያት ኣለዎ። ከምዚ ዓይነት መንፈስ ከዓ ብዘይ ጾምን ጸሎትን ኣይወፅእን እዩ። እዚ ዓሌት እዚ ብዘይ ጾምን ጸሎትን ኣይወፅእን እዩ። ስለዚ እንታይ ይሕሸና? ናይ ጾምን ጸሎትን ማሕተም ከዓ ናይ ክርስቶስ ቅዱስ ስጉኡን ክቡር ደሙን እዩ። እንተዘይ ኮይኑ እዞም ዛር ናብ ቡዳ ይቕየሩ እዮም። ካልእ እቲ ዝኸፍአ ሓደግኡ ናብ ቡዳ ምልዋጦም እዩ። ሓደ ዛር ድሕሪ 7 ዓመት ምስ ተመለኸ ቆልዑ ይበልዕ ምስጋር ማለት እዩ። ካብ ምውላድ ሓሊፉ ናብ ካልኦት ናይ መብላዕ ሓይሊ ኣለዎ። ዘይጽልዩ እንተኾይኖም፣ ዘይጾሙ እንተኾይኖም፣ ዘይሰግዱ እንተኾይኖም መቆልዑ ይበልዕ ወይ ዝረኣይዎ ነገር ይስበር። ንኣብነት ሓደ ሰብ እዛ ቢኬሪ ክትጽብቕ እንተይልካ ንምንታይ ጽብቕቲ ኢልዋ ኢሉ ከይሰበራ ኣይሓድርን እዩ። ቢኬሪ ይበልዕ ማለት እዩ። ንሕና ጽቡቕ ዝበልናዮ ይባላሽወልና ማለት እዩ። እዚ ናይ ዛር መንፈስ ኣብ ውሽጥና ምህላው ምልክታት እዮም። እንደገና ሰብኣይን ሰበይትን ምስተመርዓው እቲ ሓደ ነቲ ሓደ ክበልዑ ይኽእል እዩ። እዚ ከዓ ዝተፈለየ መልክዑ ማለት እዩ። እንተ ዘይጸልዮም ክልቲኦም ሓቢሮም ናይ ምጽላይ ባህሪ እንተ ዘይብሎም ናይቲ ሓደ መንፈስ ነቲ ሓደ ናይቲ ሓደ መንፈስ ነቲ ሓደ ዓይነ ሓሳድ ይኾኖ። ብድሕሪ እዚ ምጭቕጫቕን በኣስን ካብታ ገዛ ኣይጠፍእን እዩ። ምትራኽ ኣይጠፍእን እዩ። ካብኡ ንላዕሊ ከማን እቲ ገዛ ናይ ነገር ገዛ ይኸውን። ካብ ደገ ብድሓን ተመሊሶም ገዛ ምስኣተው ነገር ይጅምሩ። ነዚኦም ዝኣመሰሉ ሽግራት ዘጋጥሙ ናይ ዘር መንፈስ ምህላው ምልክት እዮም። ስለዚ እዚ ዓሌት እዚ ብዘይ ጾምን ጸሎትን ኣይወፅእን እዩ። እግዚአብሔር ምስተቃሉ ይሃበልና።